ሰላም፣ ከመይ ጸኒሕኩም ዝኸበርኩም ትሕዝቶና? ንሻምፒዮን ኤርትራ ቅድድም ብሽክለታ ከምኡውን ንግጥማት ዋንጫ ዓለም ዝምልከት ትሕዝቶ እዩ ክህልዎ። ምክትታልኩም ኣቐዲመ ብኽብሪ ይዕድም። ሻምፒዮን ኤርትራ 2018 ብዓርቢ ብውድድር ክሮኖሜተርን ዓወት ዳንኤል ተኽለ ሃይማኖትን ድሕሪ ምጅማሩ፣ ትማሊ ሰንበት ኣብ ከተማ ኣስመራ ኣብ ሰፊሕ ጎደናታት ተሰላሲሉ። ተቐዳዳማይ ክለብ ዳይሜንሽን ዳታ መርሃዊ ቅዱስ ድማ ዕዉት ኮይኑ። ኣርባዕተ ምኩራት ተቐዳደምቲ ኣብዚ ውድድር ኣሰሊፋ ዝነበረት ክለብ ዳይሜንሽን ዳታ፣ ኪሎ ሜተራት እናተወደአ ብዝመጸ መርሃዊ ቅዱስ ንዓቐብ ፎርቶ ተጠቒሙ፣ ነታ ካብ ዓባይ ጉጅለ ሞሊቓ ዝነበረት ገዲፉ ንበይኑ ክጓዓዝ ጀሚሩ። ድሒሩ ድማ ወዲ ጋንቱ ኣማኑኤል ገብረዝጋብሄር ብተመሳሳሊ መትከል ኢዮብ፣ ሄኖክ ሙሉብርሃን፣ ዘመንፈስ ሰሎሞንን ካልኦትን ዝነበርዋ ጉጅለ ገዲፉ ክልተ ዙርያ ክተርፎ እንከሎ ንመርሃዊ ቅዱስ ተሓዊስዎ። እዞም ክልተ ደቂ ጋንታ ኢድ ንኢድ ተተሓሒዞም ሕንጻጽ ክረግጹ እንከለዉ መርሃዊ ቅዱስ ነቲ ዓወት ሕሩይ ኮይኑ። ኣብ 2014 ዕዉት ዝውድድር ዝነበረ ኣማኑኤል ገብረዝጋብሄር ካልኣይ ደረጃ ምስ ሓዘ፣ ነዞም ክልተ ተቐዳደምቲ ከርክብ ናይ በይኑ ጉጅለ ኣቑሙ ዝነበረ ተቐዳዳማይ ማሌዥያዊት ክለብ ተረንጋኡ ሳይክሊንግ ቲም መትከል ኢዮብ ሳልሳይ ደረጃ ብምሓዝ ንሽልማት ነሓስ መዳልያ በቒዑ ኣሎ። ኣብ ውሽጢ ሃገር ካብ ዝወዳደሩ ተቐዳደምቲ ዝበለጸ ደረጃ ዘመዝገበ ተቐዳዳማይ ክለብ ኣስፔኮ ሄኖክ ሙሉብርሃን ኮይኑ ራብዓይ ተርታ ሒዙ። ብዘይካዚ ሄኖክ ተሸላሚ ወርቂ መዳልያ ትሕቲ 23 ዓመት ብምዃኑ እውን ካልእ ድሙቕ ዓወት ኣመዝጊቡ ኣሎ። ዝኸበርኩም ሰማዕቲ፣ ድሕሪ እዛ ሓጻር መሰጋገሪት ንዕዉት ሻምፒዮን ኤርትራ 2018 መርሃዊ ቅዱስ ብቴሌፎን ከነዘራርቦ ኢና። There's no space for fear or sorrow. Is it true that you want it? Then act like you mean it. With everyone watching, it's truth or dare, can you feel it? ውዒልካ መርሃዊ? ኤማ፣ ከመይ ሓዲርካ? ጽቡቕ፣ ኣምላኽ ይመስገን። ኣራይ፣ ጽቡቕ። ሻምፒዮን ኤርትራ ንመጀመርያ ግዜ ኢኻ ኮይንካ እሞ፣ ሻምፒዮን ኤርትራ ምዃን እንታይ እንታይ ይጥዕም እስከ ንገረና። እዋ፣ ናይ ብሓቂ እቲ መቐረት ከቢድ እዩ። እቲ ፕረሸር ብፍላይ ናይ ተዓዘብቲ፣ ናይቶም ደገፍተይ ዓብዪ ጸቕጢ ነይሩ ማለት እዩ። ሶ ትማሊ ምሸት ዝነበረ ስጋብ ከባቢ ፍርቂ ለይቲ ኣይደቀስኩን ነይረ ክብለካ ክእል እየ። ናይ ዮሃና መልእኽቲ ክቕበል፣ ቴሌፎናት ካብ ደገ ውሽጢ። ሶ በዛ ኣጋጣሚ ንኹሎም ደገፍተይ ካብ ልቢ ከመስግኖም። ልዕለይሲ እሳቶም ህንጡይነት ነይሮም እሞ ኣብኣቶም ትማሊ ምሸት ዝያዳ ኣስተማቒረዮ። ኣነ ምናልባት ዘይሓሰብኮ ንዓይ እውን ዝመሰጠኒ እቲ ኣወዳድኡ እዩ። ኣማኑኤል ምስ ኣርከበካ ቮላታ ድዮም ክገብሩ፣ መን እዩ ክዕወት ኣብ ዝብል ሓሳብ ነይረ፣ ግን እቲ ውሳኔ ዝወሰድኩሞ ከመይ እዩ እስኪ? ብኸመይ ኢኹም ተረዳዲእኩምሉ? እወ፣ እቲ ልክዕ ንሕና ከም ዳይሜንሽን ዳታ ማለት እዩ፣ ዝሓለፈ ዓመታት ቻምፒዮን ኤርትራ ንፈልጦ ኢና ኩላትና። እቲ ኢሜጅ ርዱእ ነገር እዩ ምሻሎ፣ ከምዚ ከም ቲም ኮይንካስ ኣይትርእን ኢኻ፣ እንትርፎ ናይ ዕርክነት እዩ ነይሩ እንተዘይኮነ ከም ጋንታ ብዙሕ ጸወታ ነይሩ ኢልካ ክትዛረብ ኣሸጋሪ እዩ። ንሕና ግን ኣርባዕቴና ብፍላይ ናትናኤል፣ መኽሰብ፣ ኤማ ኮይንና፣ እቲ ጸወታ ልክዕ እቲ ናይ ሓደ ፕሮፌሽናል ተቐዳዳማይ ዝገብሮ ድኽእል ኮይንና ክንጻወት፣ ንሓደ ሰብ ከዓ ንኸነዕውት ኣብ መወዳእታ እዩ ነይሩ እቲ ስልቲ። ሶ ኣማኑኤል ዋላ ክመጽእ ከሎስ ብጸወታ ዋላ ሓንቲ ናባይ ምዃኑ ኣማኑኤል ይፈልጥ እዩ። ሶ እቲ ጸዋውታ ቀንድስ ወዲና ኢና ኣቲና ማለት እዩ ቅድሚ ውድድር። ቅድሚ ውድድር ንስኻ ክትዕወት ምዃንካ ተሳኢሉ ዝኣተወ እዩ ማለት ድዩ? እወ፣ ቲም ወርክ ንሱ እዩ። ንሓደ ተቐዳዳማይ ተዕውት፣ ምኽንያቱ ኣርባዕቴና ክንዕወት ስለ ዘይንኽእል፣ እሱ እቲ ቲም ወርክ ማለት እዩ። እታ ጋንታ ንዓና ናብ ዘርብሓና ክንቅይራ፣ ልክዕ እቲ ዝበዝሐ ፐርሰንተጅ ናባይ፣ ዋላ ካልእ ኦፖርቹኒቲ ተተረኺቡ እውን ክትጥቀመሉ ትኽእል ኢኻ። ኩሉ ሻዕ ከምቲ ትሓስቦ ኣይከውንን ድዩ፣ ግን ልክዕ እቲ ዝሓሰብናዮ ኣብ ሜሬት መጺልና ማለት እዩ። ከም ውድድር ከ ከመይ ነይሩ? ንስኹም ኣርባዕቴኹም ንክለብ ዳይሜንሽን ዳታ ኢኹም ክንብል ንኽእል። ካልኦት ብሉጻት ተቐዳደምቲ ኣብ ናይ ውሽጢ ሃገር ዝሳተፉ፣ ከምኡ እውን ካብ ናይ ደገ ክለባት ዝመጹ ነይሮም። በዳህነቱ ክሳብ ክንዲ ምንታይ ነይሩ እስኪ? ልክዕ እቲ፣ እወ፣ ሎሚ ዓመት እቶም ናይ ደገ ተጻወትቲ ዝበሃሉ፣ እቶም ኣብ ንኣሽቱ ጋንታታት ከም ፕሮ ኮንቲ፣ ኮንቲኔንታል ዝጻወቱ ተቐዳደምቲ ዳርጋ ኩሎም እዮም ተሳቲፎም ሎሚ ዓመት። እዚ ቁሩብ ፍልይ ከብሎ ይኽእል። ከም ካልኣይ ከኣ እቶም ናይ ውሽጢ ሃገር ተጻወትቲ፣ እቲ ብቕዓቶም ናይ ብሓቂ ቁሩብ ንዓይ ፍልይ ኢሉ ኮይኑ ተራእዩኒ። ጽቡቕ ናይ ብሓቂ ኮኑ ኣብ ጽቡቕ ቁመና ኣለዉ። ቁሩብ እቲ ናይ ሬዚስታንስ ሕቶ ተዘይኮይኑ፣ ካብቲ ኣነ እስካብ መጥቃዕቲ ዝገብረሉ ብጣዕሚ ብርቱዕ ዝኾነ ውድድር ርኢና፣ ተወዳዳርነት ዘለዎ መንፈስ፣ ናይ ብሓቂ ጽቡቕ ውድድር ኣለዉ። ቁሩብ እቲ ናይ ርሕቐት ወይ እቲ ኪሎ ሜትራት ወይ እቲ ናይ ተመኩሮ ተዘይኮይኑ፣ ኣብ ጽቡቕ ቁመና ከም ዘለዎ እሱ የርእየካ ማለት እዩ። እዚ ኣብ ከተማ ኣስመራ ዝካየድ ናይ ሻምፒዮን ኤርትራ እታ መገዲ ተለሚዳ ደላ፣ እዛ ትማሊ ዝኸድኩማ እያ። ዓቐበታት እንድሕር ዳ ርኢና፣ ናይ ፎርቶ ኣላ፣ ናይ መጃሕጃሕ ኣላ። እዚ ክሳብ ክንዲ ምንታይ በዳሂ መወዳደሪ ቦታ እዩ ምስቲ ኣብ ካልእ ቦታታት ተካይድዎ? ልክዕ እታ ሓንቲ ላፕ 10 ኪሎ ሜተር እንድያ። ሕጂ እታ ወሳኒት ትበሃል ፎርቶ እያ፣ እዛ እንዳ ዜና ማለት እዩ። ንሳ ኸዓ ልክዕ በቲ ናይ ፕሮፌሽናል ኣሰኣእላ እንድሕር ሪኢኻዮ ናይ ከባቢ 2 ደቂቕ፣ 3 ደቂቕ እያ። ስለዚ ንሳ እውን ሓደ ስፕሪንተር ክልተ ሰለስተ ቦላታ ገይሩ ክወፃ ክእል እዩ። ምኽንያቱ እቲ 9 ኪሎ ሜተር ዳርጋ ሓውሲ ሪካቨሪ ብፍላይ ካብኡ ምስ መፃኻ ብሙሉእ ሲነማ ሮማ፣ ስጋዕ ሲነማ ሮማ ሲቲ ፓርክ ቁልቁለት ኢልካ እውን ክዛረብ ትኽእል ኢኻ። ሶ ሪካቨሪ ናይ ምግባር ተኽእሉ ብዙሕ ኣሎ። እንደገና ኩሉ ሰብ ከዓ ናብኣ እዩ ዝፅበ፣ ኩሉ ሰብ ናብኣ ኣቴንሽን ስለ ዝገብር፣ ካብ ፍላት ኣፀቢቓ ትሓይሽ ከም ምልልቲ፣ ግን እቲ ኪሎ ሜተር ምንውሑ ቁሩብ ተደራሪቡ ስራሕልካ እምበር ንዓና ነቶም ፕሮፌሽናል ማለት፣ ዓቕምና ንርእየሉ ወይ ነብለሉስ ኣይኮነን። ናትና ካሊእ ካብኡ ብትዕዝብቲ ስለ ንፃወት ነቶም ናይ ፕሮፌሽናል ተቓደምቲ ሓቂ ሓሽ ናትና ብቕዓትና ንርእየሉስ ኣይኮነን። ሕጂ፣ ንጋንታኹም እዚ ዓወት እዚ እንታይ እዩ? እንታይ ትርጉም ኣለዎ? እወ፣ ናይ ብሓቂ ዓብዪ እቲ ክብሪ ቀሊል ክብሪ ኣይኮነን። እቲ ቻምፒዮን ኤርትራ ምዃን ኣብታ ጋንታ፣ ብዓብዩ ንዓና እንዲ ብዓብዩ ንዓይ ኣነ እታ ማልያ ገይርያ ክወዳደር ከለኹ ቀሊል ኣይኮነን። ብድሕሪ ነታ ሃገር ሽዑ እውን ከም ሳልሳይ እውን ነታ ጋንታ እቲ ቻምፒዮን ክሰርሕ ከላ፣ ዓብዪ ክብሪ ኣለዎ ማለት እዩ። ጽቡቕ፣ ክሳብ ሕጂ ኣብቲ ናይ ቱር ዲ ፍራንስ ስታርት ሊስት ወይ ናይ ዝጅምሩ ተቐዳደምቲ ክርኢ እንከለኹ ክሳብ ሕጂ ዝወፀ ናይ ኤርትራዊ ተቐዳዳማይ ኣስማት የለን። እንታይ ደሎ መደባትኩም? እንታይ ይመስል? ብፍላይ ናትካ? ናተይ ብዙሕ ተቐየረ የለን። እታ ናይ ዓሚ ካላንደር ኣብኣ ከላ እየ ክደግማ። ስለዚ እዚ ሰለስተ ሰሙን ናይ ቮልታ ምድላዋት እዩ። ዝዓበየ ጎል ናብ ቮልታ እዩ ደሎ ናተይ። ጽቡቕ ዕድል ንምንየልካ። ኣብ መወዳእታ በዚ ኣጋጣሚ በዚ ረኺብካዮ ዘለኻ ክብሪ ሻምፒዮን እንታይ ክትብል ትደሊ? እወ፣ የቐንየለይ። መጀመርታ ሬድዮ ድማ ነዚ ዕድል ምሃብኩም፣ ካልኣይ ከኣ ንኹሉ ኣፍቃሪ ቅድም ብሽክለታ ትማሊ ካብ ትጽቢት ወጻኢ ነይሩ። እቲ ንኹሉ ካብ ልቢ ከመስግን ደሊ፣ ብፍላይ ንደገፍተይ ንኹሎም ኣብኡ ንዝወዓሉ ሞራል ንዝሃቡ ካብ ልቢ ከመስግን ደሊ። ዋላ እቲ ፌደሬሽን እውን ጽቡቕ እቲ ናይ ሰዓታት እቲ ኩሉ ሴረሞኒ ኣብ ሰዓቱ ምግባር እውን ጽቡቕ ኦርጋናይዜሽን ነይሩ። እቲ ፌደሬሽን ገለ ጽቡቕ ዕቤት ርኢና። ንኹሉ ካብ ልቢ ከመስግን ይደሊ፣ ብፍላይ ንደገፍተይ ማለት እዩ። የቐንየልና። ንሕና እውን ጽቡቕ ዕድል ንምነየልካ ኣብ ዝመጽእ ውድድራትካ። ብሩኽ መዓልቲ። የቐንየለይ። የቐንየለይ፣ የቐንየለይ። ሻምፒዮን ክለባት ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ትማሊ ሰንበት ኣብ ስቴድዩም ኣስመራ ብሰለስተ ጸወታታት ቀጺሉ። ፍርቂ መዓልቲ ዝገጠማ ክልተ ንኡሳን ምምሕዳራት ቲራቮሎ ገዛባንዳን እየን። ንዕረፍቲ ብዘይሸቶ ድሕሪ ምፍልላየን ድሕሪ ዕረፍቲ ኣብ ዝቐጸለ ጸወታ ቲራቮሎ ብመገዲ ዳንኤል ጸጋይ ኣብ መበል 69 ደቂቕ ብዘመዝገባ ሸቶ 1-0 ተዓዊታ ወፂኣ። ቲራቮሎ በዚ ዘመዝገበቶ ዓወት ተሓጊዛ ነጥባ ናብ ትሽዓተ ኣደይባ። ቀጺለን ሰዓት 2 ዝገጠማ ዘካየድኦ ፈተነታት ንዕረፍቲ ሸቶ ይወለደን፣ 0-0 ተፈላልየን። ኣዱሊስ ናይ ድሕሪ ዕረፍቲ ጸወታ ጅምር ምስ ኣበለ ኣብ 64 ደቂቕ ብመገዲ ኣማኑኤል ደምሴ ሸቶ መዝጊባ 1-0 ተዓዊታ ወፂኣ። ኣማኑኤል ደምሴ መበል 12 ሸቶ ዝውድድር ብምምዝጋብ ምስ ኣጥቃዓይ ቀይሕ ባሕሪ ሻም ፍስሃየ ኣብ ውድድር ተጸሚዱ ኣሎ። ኣዱሊስ በዚ ዓወት ተሓጊዛ ነጥባ ናብ 32 ኣደይባ። ኣብ መወዳእታ ንሜዳ ዝወረዳ ካልኣይ ደረጃ ዝሓዘ ደንደን ምስ ኣብ ታሕተዋይ ተርታ ዘላ ሰገን ኮንስትራክሽን እየን። ደንደን መድሃኔ ስዩም ኣብ መበል 20 ደቂቕ ብዘመዝገባ ሸቶ መሪሕነት ሒዛ። ድሕሪ 10 ደቂቕ ድማ ሮቤል ኪዳነ ንደንደን መሪሕነታ ዘራጎደት ካልኣይቲ ሸቶ መዝጊቡ ንዕረፍቲ ድማ 2-0 መሪሓ ወፂኣ። ድሕሪ ዕረፍቲ ኣብ ዝቐጸለ ጸወታ ተወዳዳርነት ሰገን ካብ ናይ ቅድሚ ዕረፍቲ ዝሓሸ ነይሩ። ኮይኑ ግን ኣብ 81 ደቂቕ መድሃኔ ስዩም ንጋንትኡ ሳልሰይቲ ንዑ ድማ ካልኣይቲ ሸቶ ደጊሙ ጸወታ ብዓወት ደንደን 3-0 ተዛዚሙ። ደንደን 35 ነጥቢ ብምውህላል ነታ ብሰለስተ ነጥቢ እትመርሓ ቀይሕ ባሕሪ ሓሙስ ንእተካይዶ ውጽኢታ ከተማዕዱ እያ። ሻምፒዮና ኩዕሶ እግሪ ዞባ ማእከል ሓሙስ ካብ ሰዓት 2 ድሕሪ ቀትሪ ኣትሒዙ ኣርባዕተ ኣስመራ ምስ ኩባንያ ሰምበል ከምኡ እውን ቀይሕ ባሕሪ ምስ ኣልታሕሪር ግጥማተን ከካይዳ እየን። ለተብርሃን ወልደ ኣረጋይ፣ ህዝባዊ ርክባት ኮሚሽን ስፖርት ዞባ ማእከል።